የቐንየለይ፣ ክብረት ይሃበለይ። ሰላም፣ ከመይ ቀኒኹም ክቡራት ተኸታተልቲ መደባትና ትራምፕ ብሓፈሻ፣ ተኸታተልቲ ንኡስ መደብ መን ይኽእሎ ድማ ብፍላይ። መደብ መን ይኽእሎ ንዝተፈላለዩ ሞያታት ሰሙናዊ ክብሪ ብምሃብ በዚ ሰዓት እዚ ናባኹም ትቐርብ መደብ እያ። ክቡራት ተዓዘብቲ፣ ኣብ ናይ ሎሚ ሰሙን ክፍትኖ መሪጸ ዘለኹ ናይ መካኒክ ስራሕ እዩ። ከም ዝፍለጥ ኣብ ዝሓለፈ መደባት ከም ዝነገርኩኹም ናይ መካኒክ ስራሕ ኣብ ዝተፈላለየ ግዜ ክፍትኖ ምዃነይ ነጊረኩም ነይረ። እቲ ምንታይ፣ ብዙሕ ዝኾነ ሞያታት ኣብኡ ተጠርኒፉ ብምህላው እዩ። ስለዚ እምበኣር ናብ ናይ ሎሚ ሰሙን ክፍትኖ ተዳልየ ዘለኹ መደብ ንምልላይ ንዓኹም ድማ ሕጂ ኣብ ከባቢ ባሕቲ መስከረም ተደኪኑ ዝርከብ ዓንበርበብ ሼር ካምፓኒ ናብኡ ብምኻድ ንገለ ሞያ ናይ መካኒክ ክፍትን ተዳልየ ኣለኹ። ክትከታተሉኒ ብኽብሪ ዕድም። ዲያሞ። ሰላም። ሰላም፣ ከመይ ትኾኑ? ደሓን ዲና? ከመይ ኣለኽን? እግዚኣብሔር ይመስገን። ጽቡቕ። ከመይ ኣሎ ስራሕ? ጽቡቕ፣ ጽቡቕ። ክራማት ከሞ ከምስኡ? ክራማት ከዓ ጽቡቕ ክራማት እዩ ዘሎ። እሰይ፣ እሰይ። እዎ፣ ብዘይ ናይ ዘበን ተራእዩ ይፈልጥን። ተራእዩ ይፈልጥን። ኧረ ክቕጽል እዩ። እዎ፣ እዎ። ንምነ ከምኡ ምሽ ዶ? በቃ፣ በቃ። ይኹነልና። ይኹነልና። ሕራይ፣ ሕራይ። እሞ መን ይኽእሎ ኣብዚ ሼር ካምፓኒ ክፍትን ኢለ መፅየ ኣለኹ። እዚ ኩባንያ እኳ ንዓይ ዓሚለይ ኢለ ዘብል ብዙሕ ሞያታት እናፍለጠንን እናቕሰመንን እዩ። ብሕጂ እውን ብዙሕ ሞያታት ኣሎ። ክመፅእ እየ። ዝተፈላለየ መዓልታት ምምፀይ ቅፅል እዩ። ስለዚ እቶም ናይ መካኒክ ትፈትዉ ሓደራ ነዛ መደብ እዚኣ ኣይተቋርፁ ማለት እዩ። መዓስ ምምፅኡ ኣይፍለጥን እዩ። ኣብ ዝኾነ ሳዕ እምባሕ ክብለኩም እየ ማለት እዩ። ፅቡቅ፣ ፅቡቅ። ይኸውን እዩ። ኢድና ዘርጊሕና ንቕበለካ። እሰይ፣ የቐንየለይ ማማ ማዕረይ። ክብረት ሃበለይ፣ ክብረት ሃበለይ። እሞ ምስ ተዓዘብቲ ስምና ከነላሊ መን ክብል? ኣነ ኣብርሀት ተወልደብርሃን እበሃል። ናይ ኣቦይ ሳጓ ኮይኑ ከዓ ጓል ጨዓ እየ ዝፅዋዕ፣ ብጓል ጨዓ እየ ዝፍለጥ። ሕጂ ማማ ኣብርሀት ዶ ክንብለኪ ሓይሽ ጓል ጨዓ እዩ? እንታይ ይጥዕም? ጓል ጨዓ። ጓል ጨዓ ክትፈትዋ? ሕራይ፣ ሕራይ። ምኾም ኢላ ክንፅውዕ ኢና። እምበር እናተሰኮፍኪ። ላላ፣ ላላ፣ ጓል ጨዓ። በቃ። ናይ ኣቦይ ስለ ዝኾነ ደስ እያ ትብለኒ። ደስ እያ ትብለኪ። ፀገም የለን። እሞ መን ይኽእሎ ትከታተልያ ዶ ትኾኒ? እዎ፣ እከታተላ እየ። ብሓቂ? እዎ። እሞ እንታይ ኣለኒ ትገንሕኒ ነገር ኣሎ ድዩ? ፅቡቅ። ኩሉ ክኢልካዮ ጥራሕ እዮም ዝብሉኻ። ኣነ እውን ክኢልካዮ ክብለካ ተስፋ ይገብር። እዋዕ! ማማ። ብዙሓት ግን ከዓ ኣይከኣልካን ኢሎም ከዓ ዝሰጎጉኑ ኣለዉ። ቀንዲ ንስኹም ስምዕዋ። ኣቤት። ላላ፣ መብዛሕትኦም ክኢልካዮ እዮም ዝብሉኻ። ኣነ በጋጣሚ ኣብኣ እናረኸብክኒ ኢኺ። ማለት እዩ። ግን ፅቡቅ። ኩልኻ ትኽእሎ። ፅቡቅ። እሞ እንታይ፣ እታ መደብ ክቕፅላ ክገድፋ? ከምኡ ሓስብ ኣለኹ ክገድፋ። ቀፅላ። ብሓቂ? ቀፅላ። እዎ፣ እዎ፣ ቀፅላ። ፀገም የለን። ክቡራት ተዓዘብቲ፣ እዛ መደብ እዚኣ ናተይ ኣይኮነትን። እዛ መደብ እዚኣ ናይ ህዝቢ እያ። ከምቲ ኩሉ ሳዕ ዝብሎ ከዓ ካብ ህዝቢ ንህዝቢ ብህዝቢ። ስለዚ ኣነ ከዓ ኣካል ህዝቢ እየ። በቃ ሓይለይ ክሳዕ ዘይደኸመ እዛ መደብ እዚኣ ክቕፅላ እየ። ኣምላኽ ሓግዘኒ። ነዚኣ እየ ዝብል ማለት እዩ። ሕራይ፣ ሕራይ። ኩሉ ክትክእሎ ኢኻ። ብዙሕ ሞያታት ኢኻ ክትክእል። እሰይ፣ ሓቅኽን፣ ሓቅኽን፣ ሓቅኽን። ሕጂ ነቲ ሞያ ክንፍትን እንዲና። እዋ፣ እዋ። ኣቐዲሙ ግን ነቲ ሞያ ከተላልይና ኢኺ። ቅድሚ ነዚ ምልላይ ከዓ ንዓኺ ክንላለየኪ ኢና። እስኪ ኣብዚ ናይ መካኒክ ስራሕ ንክንደይ ዓመት ኢኺ ሰሪሕኪ እስከ? ኣነ ነዊሕ ዓመት እየ ሰሪሐ ኣብ መካኒክ። 78 ምስ ተሰለፍኩ፣ ዋላ እኳ ኣብ ካልእ ኣሃዱታት እንበር፣ ብ80 ዓመተ ምህረት ኣብዚ ሞያ ዘለኹ ማለት እዩ። እዋ። ክንደይ ዓመት እዩ ዘሎ ማለት እዩ ሕጂ? ክንደይ ዓመት ኣሎ? 40 ዓመት በሎ እምበር። ዋው! ሕጂ ኣብዚ ጥራሕ ዘይኮንኩ ግን ኣነ ራድያቶሪስታ እዩ ሞያይ። ስጋዕ 96 ራድያቶሪስታ ኮይነ ሰሪሐ። ናይ መካኒክ ድዩ እሱ ዶ? እዎ፣ ናይ ማይ፣ እዚ ራድያቶር ናይ ማይ ማለት እዩ። ብኸምኡ ኮይነ ሰሪሐ። ሕጂ ካልእ ሞያ ቀይረ ማለት እዩ። ኣብዚ ኢንጂን ከዓኒ 96 ናብዚኣ መፅየ ማለት እዩ። 25 ዓመት ሲ ኣብዚኣ ሞያ እዚኣ ኢንጂን ሞተሪስታ ኮይነ ሰሪሐ ማለት እዩ። 95፣ እዋ። እኹል፣ እኹል፣ እኹል። ርዱእ እዩ እዚ። ክቡራት ተዓዘብቲ፣ ከም ዝረኣኹሞ እዚ ንፍትኖ ሕጂ ኣቐዲመ እውን ነጊረኩም ነይረ፣ ናይ ኤንጂን ወይ ከዓ ናይ ሞተር ስራሕ እዩ። ካብ 1980 ኣብ እዋን ገድሊ ማማ ተጋዳሊት እንከላ ማለት እዩ። ስቲል እውን ሕጂ እውን ከምኡ ኢኺ። ኣዚና ኢና ነኽብር። የቐኒልና፣ ክብረት ይሃበልና። ኣነ ኸ የቐኒየለይ። ነዚ ነገር እዚ፣ ነቲ ናይ ሞያ ሒዛቶ ማለት እዩ፣ ወላ እቲ ዓውድታቱ በበይኑ ይኹን፣ ግን 25 ዓመታት ዝኸውን ሲ ነዚ ሒዛ ኣላ ማለት እዩ። ነዚ ሞያ እዚ ናይ ኢንጂን ዝበሃል እንድዒ፣ ንዓይ ብሓቂ ጸጋ እዩ። የቐኒለይ፣ ክብረት ሃበለይ። ኣከ የቐኒለይ፣ የቐኒለይ። ሎሚ ብነጻ ክወስድ እየ። ናይ 25 ዓመት ተመክሮ ኣብዘን ሒደት ዝኾና ደቓይቕ ክወስድ ክፍትን እየ እምበር፣ እዚ ዓሚቕ እዩ፣ እዚ ናይ መካኒክ ስራሕ ክትፈልጦ እውን ክትበጽሖ ግዜ የድልየካ እዩ። ግን ሞጎስ ረኺበስ ክትህበኒ እያ ማለት እዩ ሎሚ። የቐኒልና፣ ክብረት ሃበልና። እሞ እስኪ እዚ ስራሕ ናይ ኢንጂን ከመይ እዩ ንዓኺ እስከ? ናይ መጀመርታ ዝነበረ ክትመልክዮ ግዜ ዝወሰደ፣ ሕጂ ዘለኽዮ ብሓፈሻስ ከመይ ምገለጽክዮ? ደሓን እዩ። እንታይ ማለት ይመስለካ? ኣብቲ መጀመርታ ዋላ እኳ ይጸግመካ ደኣ እምበር፣ ህዝባዊ ግንባር ንኹለን ደቂ ኣንስትዮ ኣብቲ ሞያ፣ ኣብ ዝተፈላለየ ሞያ ስለ ዘእተወና፣ እዚ ጸገም ንዓይ ኣይብልን። ማለትሲ፣ ካብተን ዝሓለፋ ብጾተይ፣ ኣወዳት ኮኑ ኣዋልድ ይኹና ብጾት ነይሮም እንዲ፣ ካብኦም ተማሂረ ግን ንቁሩብ ግዜ ተማሂረ ነብሰይ ክኢለ ማለት እዩ። ግርም። ሕጂሲ፣ እዚሲ ዋላ ሓንቲ ንዓይሲ ቀሊል እዩ ማለት እዩ። እንጀራኺ በቃ። በቃ። እትዎ፣ እትዎ። ልክዕ ከምዛ ናተይ ሞያ ማለት እዩ። እትዎ፣ እትዎ እየ ዘብሎ። በቃ። ጽቡቕ። ናይዚ እቲ ዝኸበደ ክፋሉ እንታይ እዩ? ኣብ ምንታይ እዩ? ኣብ ምጽጋኑ ድዩ? ኣብ እንታይ እዩ እቲ ቀጻሊ ዘጋጥም ኣብዚ ማለት እዩ? ንምዕራይ ኣብዚ ዝመጽእስ እንታይ ስለ ዝኾነ እዩ? እዚ ብዙሕ ነገር እዩ። እወ። ገለ ካብኡ። ገለ ካብኡ፣ ሓንቲ ማኪና ኣሊሃካ እስኻ ክትከናኸና ክትክእል ኣለካ። እወ። ማያ ድዩ ዘይታ ድዩ ኩሉ ርኢኻ ክትብገስ ክትክእል ኣለካ። ኣብ ዝኸድካዮ መገዲ ከዓኒ ነጊፍካ ዲኻ ኣጽሪኻ ዲኻ ድሕሪ ከድካ ዋላ ሓንቲ ጸገም ኣየጓንፍን እዩ። እዚ ዘሎ፣ ማይ ወዲኣ ከዱላ ጓርሴን ቴስታት ኣቃጸል ዋላ እዚ እውን ይሕከኽ። ኣብ ዘይ ዓብዪ ሳዕቤን የምጽእ ማለት እዩ። ኣብ ምቕያር ድዩ ኣብ ገለ ድዩ ትበጽሕ ማለት እዩ። እዚ ድሕሪ ተሓኺኹ ዋላ ሓንቲ ካብ ስራሕ ወጻኢ ይኸውን። እንታይ ደኣ ሕጂ ትገብሮ እስኻ ማለት እዩ? ግን ክትጥንቀቅ ትላል። ዘይታ፣ ማያ፣ ገለ መለታት ክትከታተላ ክትክእል ኣለካ ማኪናኻ። እዚ ድሕሪ ዘይተኸታቲልካያ ግን ካብ ስራሕ ወጻኢ ትኸውን ማለት እዩ። መብዛሕትኡ፣ ማይ ብዘይ ማይ ይኸደላ እዚ ሕጂስ ማይ ብምቅጻል እዚ ዘይቲ፣ እዚ ዘይቲ፣ ዘይቲ፣ እዚ ዘይቲ፣ ዘይቲ ድሕሪ ውሒድካሉ፣ እዚ ብሮንዚና እዚ ናተይ እዩ ሕጂ እዚ ኣብ ዘሎ ዝኣቱ ብሮንዚና ይሕከኽ ማለት እዩ። ይሕከኽ ማለት እዩ፣ እዚታት ከምዚ ማለት እዩ። እዚ ድሕሪ ተሓኺኹ በቃ ዳመጅ ኮይና ኣላ ማለት እዩ። ሕጂ እስኻ ግን ዘይታ ማያ ድሕሪ ተቋጻጺርካያ ዋላ ሓንቲ ሳዕቤን ከምጽእ ኣይክእልን እዩ። ዋላስ ነዊሕ ግዜ ከተገልግለካ ትኽእል እያ ማኪና። እስኻ ማኪናኻ ጥራሕ ክትከናኸና ክትክእል ኣለካ። እዚ ሕጂ ካብ ሸለልትነት እዩ። ሸለልትነት። እቶም መካይን ዘለኩም እዚኣ ንነግረኩም ኣለና። መብዛሕትኡ ብሸለልትነት እዩ። ብዘይ ማይ ትኸደላ፣ ብዘይ ዘይቲ ድሕሪ ከድካላ ማኪና ኣብ ዕንወት ትመጽእ። ኣብ ዘይትኽእሎ ወጻኢታት ትኸይድ ማለት እዩ። ሕጂ ሲ ድሕሪ ተኻናኺንካያ። ኣብዚ ሞተር ኣውሪድኩም ዓሚርኩም ገለስ ትሰቕሉ ማለት እዩ። እዋ፣ እዋ፣ እዋ። ኣውሪድና፣ ሓጺብና፣ ኣብዚኣ መሕጸቢ እያ፣ እዚኣ ቦታ እዚኣ ሓጺብና፣ ኣብዚኣ ነዳልዋ፣ ገጢምና ትሰቕላ ማለት እዩ። ዋው፣ ዋው። እሞ ነዚኣ ሕጂ ክፍትን። እወ፣ ንስኻ ኸኣ ነዚኣ ክትፍትና ኢኻ፣ ክትክእላ ኢኻ ኸኣ። ፓ! ሪኹም ድሮ ከማን ትዘርኣለይ ኣላ ማለት እዩ። እቶም ምሕላፍ ትኸእሉና ቁሩብ ቁርማስ እቲ ናትና ጸዓት ካብ ግምት ወትዎም። ደሓን ከም ፍቓድኩም። ሕጂ ኮምብላስየ ንኽበካ እየ። ጽንሒ ክትህብኒ ኢኺ፣ ክትህብኒ ኢኺ። ማማ፣ ኣብዘን ነዊሕ ዓመታት ስራሕኩም፣ ካብ 1980 ክሳብ ሕጂ፣ ናይ መካኒክ ስራሕ ወይ ከዓ ናብራ ንዓኺ ከመይ ምገለጽክዮ? እስከ ቀዳመ ሰንበት ከመይ እስከ ትኾኒ? ኩዕጾ ከሎ እዚ ከመይ ኢኺ? ቀዳመ ሰንበት ዕርፍትና እኒኣ፣ ቀዳም እውን ንሰርሕ ኢና፣ ሓንቲ ሰንበት እያ ዘለሃና። እዋ። ቀዳም ኣብዚ ንሰርሕ ኢና። ሰንበት ጥራሕ ኢና ኣብዚኣ ትዕርፉ? ንዕርፍ። ሕጂ ኣብታ ገዛና ከይድና ከዓ ምስ ደቅና ዲና፣ ምስ ገለ ዲና ነዳሉ ማለት እዩ። ናይ ሰሙንና፣ ናይ ሰሙንና ገለስ ነዳሉ። ሓንቲ ሰንበት እያ ዘለሃና፣ ቀዳም ንሕና ንሰርሕ ኢና። እዋ። ካብ መጀመርታ ሒዝና ቀዳም ኣብ ኬርና ኣይንፈልጥን ኢና። ጽቡቕ፣ ጽቡቕ፣ ጽቡቕ። ሕራይ፣ እሞ እዚ ሞያ እዚ ንዓኺ ክትገልጽዮ ከመይ ምበልክዮ? እዚ ሞያ እዚ ጽቡቕ እዩ። ምኽንያቱ ዓቢ ፍልጠት ኢኻ ትቐስም። እዚ ሞያ እዚ ድሕሪ ክኢልካሲ ዋላ ሓንቲ ጸገም የብልካን። በዚ ዋላ ዝኾነ ነገር ክትገብር ትኽእል። ሕጂ ኣነሲ ክሰርሕ እኽእል፣ ምስ ገሎም ብጾተይ ገለ ምልታሲ ይሰርሕ እየ። ገለ ገለ። እወ። ካብ ዝወጽእ። እወ። ሕጂሲ ጽቡቕ ሞያ እዩ ይብሎ ኣነ። ግርም፣ ግርም። እሞ ሰብ ነዚ ብሓደ መዓልቲ ክመልኮ ይኽእል? ብሓደ መዓልቲ እኳ ንስኻ ምናልባት እንድዒ። ታሪኽ ክግንጽል እየ ኣነ ሕጂ ትርእዩኒ ኣለኹም። ክትሕልወኒ ኢላ እምበር ክንደይ ናይ እኮ ደሓን። ሕጂ ማማ፣ መንእሰያት ንሞያ ዘለና ኣጠማምታ ከመይ ክኸውን ዘለዎ? እስኺ ካብ ተመክሮኺ ማለት እዩ። እወ፣ ነዚ ወላ እስኺ ከማን መንእሰይ እንዲኺ፣ ሸባብ ኢኺ ዘለኺ ምሳና። ሸባብ ኢኺ ዘለኺ ብለኪ ኣለኹ። ኣነ ደኣ እሞ ሸባብ ኢኺ ዘለኺ፣ ባዕለይ እናመስከርኩ። ክቡራት ተዓዘብቲ፣ ዝኾነ እንተሊኩም ጸሓፉልና ኢኹም፣ ሸባብ እያ ዘላ። በቃ ደሓን። በዚ ትብለኒ ዘለኻ ቅበሎ ደሓን። እምበር ኣነ ሸባብ ኣይኮንኩን፣ ክንደይ ዓመት ሰሪሐ ዝመጻኹ። እሞ እሱ እኳ ክትሰርሒ ከለኽስ መሊስካ ሓይልኺ ይሕደስ። ሕራይ፣ ሕራይ፣ የቐንየለይ፣ የቐንየለይ። የቐንየለይ። መንእሰያት ግን ነዚ ሸለል ከይበሉ፣ ነዚ ሞያ እዚስ ክቡር ሞያ እዩ። ሓቂ። ሞያ እዩ። ሓቂ። መካኒክ ድሕሪ ክኢልካሲ፣ ማንኪናኻ ድያ፣ ናይ ሓውኻ ድያ፣ ናይ ኣቦኻ ድያ፣ ዋላ ኣቦኡ እውን እቶትካ ተበርክተሉ ክስታይ እዩ። ምኽንያቱስ በዚ ሞያ እዚሲ ኣብ ዝለዓለ ደረጃ ናትካ ጋራጅ ከፊትካ፣ ሰራሕተኛ ጌርካ ተካይዶ ስራሕ፣ ነዚስ ሸለል ክትብሎ የብልካን። ነዚ ሞያ እዚስ ክቡር ሞያ እዩ ይብሎ ኣነ። ደቂ ኣንስትዮ እሞ ክሰርሖ ከንስኺ ከም ኣደ፣ ከም ኣብዚ ነዊሕ ዓመታት ዝሰራሕኪ እንታይ ኣሎ መልእኽቲ? ማለትሲ ህዝብና ብዙሕ ነገር በዚ ተቐሪፉሉ እዩ። መንግስቲ እውን ነዚ ጉዳይ እዚ ብማዕረ ነገር እናሰርሐ እውን ደቂ ኣንስትዮና እቲ ዝግበአን ቦታ ናተን መሰላት ንምውሓስ ኣብ ስራሕ ኣሎ ማለት እዩ። ሰሪሑን ኣብ ስራሕን ኣሎ። ግን ገለ ገለ ጓልሲ ናይ ኣዋልድ እንተገበረት፣ እዚሲ ናይ ኣወዳት እዩ ዝብሉ ኣለዉ እሞ፣ ካባኽን ናይ መወዳእታ ክቐርፈሎም ዝኽእል መልእኽቲ እንተሃብክኖም ናብዛ ካሜራ እናጠመትክን ግርም እዩ። ከምኡ ዝበሃል ነገር የለን። ኣነ ክኽእሎ እየ ድሕሪ ዝብል ኮይነ ወይ ዝብላ ድሕሪ ኮይነን ስኒ ኣሸጋሪ ስራሕ ኣይኮነን መካኒክ። ይብለካ ኣለኹ፣ ኣነስ ንክንደይ ዓመት እየ ሰሪሐ፣ ዋላ ሓንቲ ስጋዕ ሕጂ ከዓ እሰርሕ ኣለኹ። እዚ ሞያ እዚ ሲ ክቡር ሞያ እዩ፣ ንደቂ ኣንስትዮ ይብል፣ ንደቂ ተባዕትዮ ይብል፣ ክሰርሕኦ ከም ዘለዋ፣ ክብገሳ ከም ዘለዋ ጥራሕ እዩ ዝብል ኣነ። እዚ ስራሕ እዚ ሲ ኣጸጋሚ ኣይኮነን። ደቂ ኣንስትዮን እሞ ክሰርሓሉ ይክእላን እየን፣ ገለ መንታት ዝበሃል ነገር የለን። ኣለዋ ከዓ ኣብዚ ምሳና ደቅና ኣሕዋትና ገለ ዝሰርሓስ ኣለዋ፣ ኣለዋ ኣብዚ ደቂ ኣንስትዮ ርኢኹም እንትኾንኩም። ሕጂ ነዚ ሲ ከኽብርኦ ደኣ እምበሪ ክንዕቆ ወይ ገለ መንታት የብለን። ክቡር ስራሕ እዩ። እቲ ሞያዊ ንህዝባዊ ግንባር ንወድን ጓልን ከይበለ ንኩላህና ምህርና እዩ። ብኸመይ ኣነ ዝፈልጥ። በዚ ጉዳይ እዚ ድማ ኸዓ ኣፍልጦ ንህብ ኣለና ማለት እዩ። መንግስቲ በዚ ጉዳይ እዚ ዝሰርሖ ዘሎ ስራሕ የማናይ ኢድና ኢና ንህብ። ብሓቂ ኸዓ ብሉጽ እዩ። ብዛዕባ እዚ ኸዓ ሲ እዚ ህዝቢ እዚ ስልጡን ህዝቢ ስለ ዝኾንካ እንታይ ንብል ኣለና ኸዓ ተረዲእካ ኣሎ ኢልና ንሓስብ። ሕጂ ናብ ጉዳይና ክንኣቱ ኢና፣ ክንምለስ ማለት እዩ። እሞ ኣነ ጋዜጠኛ እየ ማማ። ብዙሕ እኳ ምልስ ምልስ ዝብል ኣለኹ፣ ግዲ ማኪና ከጥሪ እየ። ግዲ። ሽዑ ይኣምነለይ፣ ይኣምነለይ። ኣነ ኸዓ ከዕርየልካ እየ ባዕለይ። ግርም፣ ናይ ፍቕሪ ኣገልግሎት ሪኢኹሞ፣ ከምኡ እዩ። መርቕኒ እስኪ። ሕጂ ማንኪና። ኮሮላ፣ በቃ። ኮሮላ ተቐቢለ ኣለኹ። ታታታታታ። ናይዚኣ ኸ ይሕልፍካ ኢልኪ እስከ ቁሩብ። እዋ፣ ክትሓልፍ ኢኻ። ብዘይ ኣጠራጥር። ብዘይ ኣጠራጥር። ወዲአ ኣለኹ። እዋ፣ በቃ። ወዲአ ኣለኹ። ሕራይ፣ ሕጂ እንታይ ኢና ክንገብር? ሕጂ ኮምብላስየን ክበካ እየ። ኮምብላስ ከና ከተእቱ ኢኻ፣ መካኒክ ትኸውን ኢኻ። ያ ሰላም። ባዕልኻ እዚኣ ክትገጥማ ኢኻ። ያ ሰላም። ክቡራት ተዓዘብቲ፣ ጋዜጠኛ ስላሽ መካኒክ። ኣቤት ክብረት፣ ኣቤት ክብረት። ኣስሚዓ ወይ ወላ ንዓኻ እውን እንተቢለ ከምጻልካ ክእል እየ፣ ማለት ክዕርየልካ ጥራይ እዚኣ ይምለካ። ማማ፣ ከመይ ኣሎ ክዳን? ጽቡቕ፣ ጽቡቕ፣ ጽቡቕ። ከመይ እዚኣ? ጽቡቕ ብጣዕሚ። እዚኣ ናይ ተክኒሻል ሂብካ ዘሎ ኣወል። ጽብቕቲ። እንታይ እዚኣ ሕጂ? እዛ ብጫ? እዚኣ ናይ ተክኒሻል፣ ናይዞም መካኒክ ማለት እዩ። ፕሮ ዝኾነ ማለት እዩ ሕጂ? እወ፣ እወ፣ ፕሮ ዝኾነ። ልክዕ ከምዞም ናይ ካራተ ምሻሎ፣ ከለኻ ብላክ ገለ ሕጂ እዚኣ ገለ ዓይነት መፅእ ኣለኹ ማለት እዩ። ይቕሬታ ግበሩለይ። ሕራይ፣ ሕጂ እንታይ ኢና ክንገብር? ሕጂ እዚኣ ክራምሻፍቲ ክትገጥማ ኢኻ። እዚኣ ማለት ድዩ? ጽናሕ፣ ጽናሕ። እወ፣ እዚኣ። ሕጂ እዚአን ብሎን እዚአን ናታ እየን። እዚአን ካብዚአን ኣብ ላዕሊ ጌርካ ክትኣስረን ኢኻ። መጀመርታ ግን እዚአን ናይ ዘይቲ፣ እዚአን ዘይቲ ኣብዚኣ ከምዚኣ ጌርካ ሓንቲ ክርእየካ እየ። ከምዚኣ ጌርካ ክትገጥሞ ኢኻ። ተጀመረ ስራሕ። ንመዓልቲ ንእሽተይ ነገር ከይነዓቕካ ንሞያታት ምጽዋዕ ከምዚ ይመስል። ናይ ዘይቲ እየን እዚአን ሕጂ ኣብ ርእሲአን ፑንተር ግበራ በዓ። የሳ። ኣውፅኣ? ኣውፅኣ እሞ ጎቦ ኮይንካ ኣላ። እዋ። እዋ። ሕጂ ብንታሮ ግበራ ሕጂ። ብንታሮ ማለት? እዛ ጌርካ ክትኣስረና። ኣይ። እቲ ወድሺ። ረ ምልከት ሞያ ከምዚ እዩ ዝመስል። እዚ ኣገባ ሕጂ ንዕአን ወድሺ። ሕጂ ጌርካ ዳርጋ ተኣሲራ፣ ብኢድካ ጌርካ ዳርጋ ኣሲርካያ ኢኻ። ከምዚኣ ጌርካ ኣሰራ። ዋይ፣ ኣታ እዛ የማንስ ግዲ ተፍሪ ኣንታ። ኣነስ በዚ ጸጋም ጥራይ ሓይለ እዩ ዝብል ነይረ። ኣጆኻ፣ ከምዚኣ ጌርካ ሕዛ። ከመይ? እዚኣ። ኦኬ። እዚኣ ጌርካ። በቃ። በቃ፣ ሰይ። ሕጂ እንካ እዚኣ። እዚኣ ቀሊጥካ ተእትዋ። ቀልጠልካ ደሓን። እዚኣ ናይ ላዕሊ እያ። ላላ ደሓን ኩላ ክልተ እንድየነ፣ ክልተ ክልተ እየን ዝጸንሓኻ። ኦኬ። ተሪር። ተሪር። እንካ። ጸፋር ክትከውን ኣለካ። በቃ። እንካ። እዋ። እዚኣ ሕጂ? ኣብዚኣ ማለት እዩ። እዋ፣ እዋ። ባዕ፣ ማማ፣ ከመይ ዝፍቀር ሞያ እዩ ወደይ ዳዚ። እዚኣ ናይ ላዕሊ እያ። እሰን ናይ እዚኣ ናይ ላዕሊ። እዋ፣ እሰን ኣውፅእኒ ዘለኹ። እንካ። ኣኒለይ። ሕጂ እንታይ ትገብረን? ከምቲ ዝበልኩኻ፣ እዋ። ምእንቲ ንኸይሕከኽ ዘይቲ እዚኣ መጀመርታ ከምዚኣ ትገብረላ፣ ነዚኣ። እዚኣ ከይሰቐልናያ ከለና፣ ንኹለን ከምኣ ግበረለን ሕጂ። እዚኣ ጌርካ። ጠውቅ ኣጆኻ። ፈሪሐዮ እኮ እየ። ላላ፣ ላ ኣይፈራኻዮ። ደሓን፣ ጽቡቕ ኣለኻ። ጽቡቕ፣ በቃ ኣኽለካ። ኣኽላ እዩ? እዋ፣ ኣኽላ። ሕጂ ንላዕሊ ንኹሉ? ላላ፣ ንዓ ጥራሓ። ንኹሉ ነዚአን፣ ንኹለን፣ ኩለን፣ ኩለን ግበረለን። ዋ፣ እዚ ናትኩም ሲ ቫዘሊን ገለስ ኣየድልየኩም እዩ? ኣየድልየናን እዩ። ኣየድልን፣ በቃ ኣኹን ኣይፍሕሹን እዩ ኣብዚ። ዘይቲ ኣሎ፣ ግራሶ ኣሎ። ዋ። እንካ። ወላ ንፍሪጅ ዝጥቀመሉ። እንካ፣ እዚኣ ሕጂ ሓፍ ኣቢልና ኣብዚኣ ክትሰቕላ ኢና። እሺ። እዚኣ ናይ ድሕሪት እያ ማለት፣ እዚኣ ናይ ቅድሚት እያ ማለት። ማማ፣ እዚ ግን ኢድካ ግን፣ ኢድካ ግን ተጠንቀቕ። ከምዚኣ ጌርካ ጽናሕ። ኣስሓበና እዩ። ክስሕበኪ? ላላ፣ ነጂ እምበር። በቃ። ክንደይ ክኸብድ እዩ እዚ? እዚ ዶ? እዋ፣ ከቢድ እዚ። ኣንዳ ቁሩብ ቅርጺ ሕጂ ከውጽእ ደልየ ኣለኹ። እዚኤን ወሸር ረዛሜንተ ይበሃላ። ወሸር ረዛሜንተ። እዋ፣ ሕጂ እዚኤን፣ እዚ ኮሎ እዚ፣ እዚ ክራምሻፍት እዚ፣ እዋ። ነጀን ነጀን ንኸይብል ይኣስሮ። ዝኣስሮ ማለት እዩ፣ ዝሕዞ ማለት እዩ። ሕጂ እዚኣ ከምዚኣ ጌርካ ተእትዋ። ረኣየኒ። ረኣያ እዚኣ። ሸተት ኢላ ኣትያ ኣላ። ከምዚ ንኸይብል። ያ። ሓንቲ ኸኣ በቲኣ ከተእቱ ኢኻ ስኻ። ሕጂ እዚኣን ከእትዋ። እዚኣ ኸኣኒ እዚ ሕጂ ንጀት ይኹን ከምዚኣ ጌርካ እዚአን ናይ ዘይቲ እንድየን እዚአን። እዋ፣ እዋ። ከምዚ ጌርካ፣ ከምዚ ጌርካ እትዋ ሕጂ እዚኣ። ከምዚኣ ጌርካ እትዋ። ከምዚኣ ኣነ ገይረ ዘእትዋ። ብሓደ ወገን ንታሕቲ ኢኻ ተእትዋ። ከምኡ። በቃ፣ ጦያ፣ ጦያ። በቃ። ዋ፣ ደፎ እንዶ። ማማ ማዕረ የቐንየለይ። ብሓቂ ምስ ማማ ምስራሕ፣ ምስ ማማ ምስራሕ ብዘይ መጠን፣ ብዘይ መጠን ሐጒስኒ ኣሎ። በቃ። እንኮ ተሪፋትኒ ነበረት። ኣሃ። በቃ። ደፎ እንዶ፣ ዋይ፣ ደፎ እንዶ። ምርቓ ትሰርሕ ኣሎ ማማ። ከይቃወምና እምበር መትረፍናካ ነይርና ኣብዚ። እንዳ ዜና ከይቃወምና ጥራሕ። እንካ። ልክዕ። እዚኦም ሕጂ እዋ። ግበራ። በቃ ግደፎ እንዶ። ግደፎ እንዶ። ምቕናዕ ምፍላጥ ረእይዎ። ምርቓ ብፍላይ ናይ ኣቦታት፣ ናይ ኣዴታት። ሕጂ በዚ ጌርካ ማስታይ ግበራ። ናበይ ሕጂ? ናብዚ? ዋ፣ ዋ። እኮ፣ ወዲእና ኣለና መስለኒ። ወዲእና ኣለና ሕጂ። በዚኣ ማለት እየ። በዚኣ። እዋ። ቡንታረ ጌርካዮ ኣለኻ። ሕጂ እዚኣ ቶርክ ሬንች ጌርና ግን ክንኣስራ ኢና። ክንደይ ትእሰር? 103 ትእሰር እዚኣ። እዚ ብሎን እዚ ሲ እዋ። 103 እሰር። 103 እንታይ ማለት ሕጂ? 103 ቁጽሪ። ኣሃ፣ ሕራይ፣ ኣብዚ፣ ሕራይ፣ ኣብዚ ሕራይ። ይነግረካ እዩ። እዋ። 103 ይእሰር። ሕጂ ዋን ኤዘድ ኣለና ኣብዚ ላንድ ክሩዘር ማለት እዩ። 103 እዩ ዝእሰር። ካልኣይ ግዜ ግን ሓንቲ 90 ኣላታ እሳ። እዎ፣ እዎ፣ እዎ። ረአ፣ ረአ፣ ረአ ሕጂ፣ ሕዘለ ሕጂ። ዶ፣ ኣልጌት። ሓቅኺ ኢኺ። ኣጆኻ። ሰራቕ ከይመልቆና እኮ። ኣነ ማለት እኮ እዩ። ሪኢኹም ኣማ ሸባቢሩ መበሊ ራያ እዚኣ ሕጂ ምስ ሓይለ። ወዲኣ ማለት እዩ። 103 ናት። 103 እዚኣ። ሓግዘንዋ። በቃ። ወዲኣ ምሽ? ወዲኣ። እሰር ካልእ። ካልእ ኣሎ። ሕራይ፣ ነዚኣ ክንከይድ በሊ። ኣጆኻ። ዳይታ። ድፋያ። ሸተት ከይትብለካ። ዓሽ። ያ። ባ፣ ደፈኖ። ዋይ ማማ ማዕረ፣ ዋይ ምረቓ። በቃ፣ ወዲኻ ኣለኻ ሕጂ። ዋ። ደፈኖ። ፖ! እዚኣ ሕጂ ኣሲርካያ ኣለኻ። ጽቡቕ፣ ብጣዕሚ ኣሎ? ጽቡቕ። ፖ! ያ። ኧረ ሕጂ መትሓዚኣ። ቱቦ ሓንቲ ከነውጽእ ኢና ምሽ? እዚኣ፣ ላ፣ ላ፣ ላ። ኦኬ። እዚኣ ኢኻ ተእትዋ። እዚኣ። እዚኣ። እዚኣ ምሽ ኣእትየያ ኣለኹ፣ ርኣኻ? ክትለግብ። ሓልዮ ብሌን። እዚን ክልቲኤን ከምዚኣ ጌርካ ትስሕበን ቅድም፣ ምሽ? ኣብዚኣ ትገብራ። ቅድም ኣብዚኣ ትገብራ። ከምዚኣ ትገብራ። ከምዚኣ ትገብራ። እዎ። ከምዚኣ ጌርካ ትስሕብ። ጽቡቕ። ከምዚኣ። እዎ። ከምዚኣ ጌርካ ተእትዋ። ቁሩብ ህርም ህርም ኣብላ እሞ ዳሕራይ እዚኣ በዚ ክበካ። ዲኻ ኣርማ? እዚኣ። ዘላታ ማለት እየ። ሕጂ እታ ፒን በዚ ስለ ዘላ እዚኣ። እዎ። እዚኣ ራእያ። እዚኣ፣ ምስዚኣ ኣሮ እዚኣ። ከምዚ ድሕሪ ከይድካያ ተገልቢጣ ኣላ ማለት እዩ። እዎ፣ እዎ። እዚኣ። በቃ፣ ጽቡቕ፣ ጽቡቕ፣ ጽቡቕ። ብራቮ። ባዕ፣ ንሓን እዚኣ ምሃብኒ ማማ ማዕረ። እንካ፣ እንካ። እዚኣ ኸዓ ውሉድ ተብላ። ኣራ። ከረማ። በቃ፣ ኣቲኻ ኣለኻ ሕጂ። ኣለኹ መስለኒ። በቃ፣ በቃ፣ በቃ። ትኽ ኣቢለ ኣትየ ኣለኹ። በታ ዝበልክኒ። ዋ፣ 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 ኣትያ ኣላ። ዋ። ጽቡቕ ኣላ እዚኣ። ከይድካ ርኣኻ፣ ተመክሮ ወሲድካ ሕጂ። ተመክሮ። ኣይ፣ ምረቓኹ፣ ምረቓኹ ዘይመጠን። ኣብዚኣ ተእትዋ። እዚኣ ኣትያ ኣላ። ኣሃ። ሕጂ በንጻራ፣ በንጻር እዚኣ ምሽ ነጂ ኣትያ ኣለኹ። እዎ፣ እቲኣ ኸዓ። በንጻርካ እዚኣ ኸዓ፣ ከምዚኣ ጌርካ። ኣብ ልዕሊኣ? ኣብ ልዕሊኣ። ኣያ፣ እዚኣ እዎ። ሕጂ ናይ ዘይቲ መሕጠጢ ማለት እዩ። ውይ፣ የዕኒና። ኣለሽ። እስኪ። እንካ። እዚ ድዩ? ኣብዚኣ ቅድም ኣርግጻ። ኣበይ? ጽቡቕ ኣለኻ። ራእየኒ ንዓይ፣ ራእየኒ ንዓይ። ኦይ፣ ማማ እዚኣ ሰሪሕና ኣለና። በቃ ኣኽለካ። ይኣኽለካ። ሕራይ ጓል ጫይ ማዕርግ። ዋዕ፣ ስራሕኩም ኖርማል እዩ ዝመስል እሞ ብዘይ መጠን ከቢድ። ላላ ከቢድ ኣይኮነን። ንዓይ ማለት እየ እኳ። ላላ ከበደካ፣ ኣንህልካ እንዶ ኢልካ ኣለኻ። ድዋዕ ድዋዕ ኣቢለ ድየ? በቃ፣ እንታይ ካብ ዝተኣምሰለ እንታይ ትደሊ? ፈዚዘ ክዶ ገሊኡ ንብረት ስዕኒ ኣለኹ መስለኒ። ላላ፣ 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 ጽቡቕ ኣለኻ። ሕራይ። እሞ እስኪ፣ ከመይ ርኢኽኒ? ከመይ ነይሩ? ኢለካ እኮ እየ፣ ካብ መጀመርታ ከይቃወሙና እምበር መትረፍናካ ነይርና ኢለካ። እንዳ ዜና ግን ክቃወሙና እዮም። እምበር ንዓና ዳ እንታይ ትብልኮ፣ ንዓኻ ትብል ሰብ ረኺብና ዳ መትረፍናካ። ጽዕቕ ዝበለኩም ግን ተቢልኩም፣ ብፍላይ እዚ ሰርቪስ ትገብሩ ከለኹም እናኸለልኩም ግን ጽዋዕካ ኢና። ጸገም ዝበሃል ጥብ በል ጥራሕ። ጥብ። በቃ፣ በቃ። ጸገም። ሞ ሚካኤል ሓልጉ ብናይ ሎሚ ኪሎ ኣይከኣሎን፣ መዕጸዊ። ዋላ ከይድዎ። ዋ፣ ዋ፣ ህዝቢ ዘላቶ ይስማዕ። ዋ። ኪኢልዎ። ስምዓኒ እንዶ፣ ራእይ እንዶ፣ እዚ ኣንጓ ባዕሉ ይገጢምዋ። ኣስመሮም ኣይተሓጎሰን ኣሎ፣ ክቡራት ተዓዘብቲ፣ ግን ማማ ጓል ጨዓይ ነጊረና ውላ። ባዕሉ እንዲ ገጢምዋ። ኣነ ተሓጊዘ ድያ ነሪኻኒ? ሞተረ ባዕሉ ገጢምዋ። ክሳቕላ ግን ምጻእ። ጸገም የለን። በቃ። ሕራይ ግን ኣብዚኣ ወዲእኻ ኣለኻ። ክሳቕላ ምጻእ ጥራሕ። ሕራይ፣ ሕራይ። ተሳቕለና ኢኻ። በቃ፣ ክቡራት ራንክ ክትብል ተዓዘብቲ ኮላ ባዕልኻ ራንክ ክትብል ኮላ ክትሪኣ ምእንቲ። ጸገም የለን። እሞ ክቡራት ተዓዘብቲ ንሎሚ ሰሙን ዝተዳለወ መደብ ኣብዚ ይፍጸም ኣሎ። ክፍትኖ ዝጸናሕኩ፣ ናይ ሞተር ስራሕ ንገለ ክፋላት ከግጥም ጸኒሐ። ማማኻ በቲ ዝረኣየቶ ባህ ኢልዋ ዓጊባ የሕሊፋትኒ ኣላ። ዋ፣ ዋ፣ ሓሊፍካ። ዋ፣ እዚ መን ረኽቦ? ዋ፣ ናይ ዝግዛእ ሃቦ። ብሓቂ ዝግዛእ ሃቦ። ዝግዛእ ሃቦ። ክኢልካ ምባል ዝግዛእ ሃቦ እዩ። ክኢልካ፣ ክኢልካ፣ ናይ ማማ ብሓቂ የቐንየለይ፣ ብጣዕሚ። ክብረት ሃበለይ። ላላ፣ የቐንየልና፣ የቐንየልና እምበር ብነጻ ንሕና። ንህዝቢ ብኸምኡ ክትህቢ ስለ ዝፈተኺ ብስመይ ምስ ተዓዘብትና ዘየመስግን። በቃ። የቐንየለይ፣ ክብረት ሃበለይ። የቐንየልና ንሕና። ክቡራት ተዓዘብቲ፣ ዝመጽእ ዘሎ ሰሙን ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ደሓን ክትኮኑ ንምነ። መን ይኽእሎ? እቲ ዝኽእሎ ይኽእሎ። ሰላም።